سلام كبرات تخاتتلتي نحجي شدش تمسكرم كلتا شحن عسران كلتن اب استدالو زيناتات نايقدم فتصام مسرح حبرات منقستات امريكا اب اسمرا ايرترا بزعبا ناي ايرترا تصانحو تزملكت زرقي حوزل الصحف اب ايتيبيا تصاوعي السلام كهباز تخلكلات تكالاتن زملكت زوص حبريتان زتقال لك خونيو ابزا channel دما ناي وتر تخاتتلتن مخان سبسكرايب كتقبرون نتاناي دول ملكت كتوقون بخبري يعدمكم اب كتما اديس ابا 35 تكالات سيفيل محبرسب نتياب ايتيبيا زكاي زلو كينات ملكتن صوعي السلام نمقرب غازيط او مغلص نمهاب اب استدالو والوان اكلات منغستينا بزبلو مننتم زي تفلطو سبات كم استخلكلا غليصن اتن تكالات لو مسولو ساب زوصو مغلصي اتم مننتم زي تفلطو منغستاو اكلات غازيط او مغلص كهبا كم زي فقدن بمغلاصم نت مدب دو كبلو كم استغدد حبيرن وانا دايركتور حنت كابتن سيفيل محبرات زخونت مسلاتن ديمقراسياوي عبيتن بفقادو هايله مغلص كهبلو زي تدليل مخنيات نهلاو ايتيبيا زفاتاتن كونتات تفطيرو الله كاب زبل امنت زتوزده تبغوسه خم زخونه تزاريبو نسو اتزلو ግጭትን ኩናትን ኣብ ክልል ትግራይ ጥራይ ዝተወሰነ ዘይኮነስ ንክላት ዓፋርን ኣምሓራን ውን ከም ዝትንከፍ ገሊጽና ኣለና ካብዚ በተወሰኺ ኣብ ምዕራብን ደቡብን ኦሮሚያ ኣብ ቤንሻጉል ጉሙዝን ኣብ ገለ ክፋላት ክልል ደቡብን ግጭታት ከም ዘሎ ገሊጽና ኣለና ስለዚ እዚ ኩሉ ግጭትን ኩናትን ሰላማዊ ፍታሕ ክርከቦ ፀውዒና ይሉ በፍቃዶ ሃይሉ ነቲ ዘጋጠሞም ክልከላ ኣመልኪቱ ሎሚ ኣብ ሆቴል ኢንተርላክጀሪ ንጋዜጠኛታት መግለጽ ክንህብ ኣብ ዝተኣከብናሉ ሲቪላዊ ክዳን ዝተኸድኑ ኣካላት ጸጥታ መንግስቲና ዝብሉ ሰባት እዚ መግለጽ ክካየድ ኣይክእልን ብምባል ንዓናን ነቲ ሆቴልን ከልኪሎምና ይሉ እቶም ሰባት መንነቶም ክሕብሩሎም ፍቃደኛታት ከም ዘይኮኑ ኣየናይ አካል መንግስት ንዝውሳነ ከም ዝሃበውን ከም ዘይሓበርዎም ተዛሪቦ كاب 18 كساب 25 مسكرم اب اوستراليا اب زكايت شامبيون قدم بشكلته عالم كلتشان 22 اتساتف هاغراويت غانتا قدم بشكلته ايرترا تمريصا باسلطان سامسون سولومون اتله هاغراويت غانتا ايرترا شامبيون ايرترا كلتشان 22 مرهو قدوس شامبيون ايرترا ناي ولق ناي غيزي وددر كلتشان 22 بينيام غرماي شامبيون افريقيا كلتشان 22 هينوك ملبرهان عوت بچاماليا زور رواندا كلتشان 22 ناتنائيل تسفاصيانن امانيل غبر ازغابيرن متكل ايوبن كم قدام تسلفت خوينم تمريص مالو داويت يمانه ناتنائيل برهانن ميكائيل هابتومن كا كم محلوتا مستهاغراويت غانتا تطرنيفم مالو ابني عبيتي اليت وددر كرونومتر ميكائيل هابتوم ني ايرترا بموكال 18 مسكرم ابزكاد ناي 34.2 كيلومتر وددر كساتفيو بجكازين ايرترا ابني تحت 19 عام زوكلو اخليل عرفاينن يوئيل هابتا ابن 23 مسكرم 135.6 كيلومتر شفن وددر كهلوميو باسلطاني يوناس زكارياس اتله هاغراويت غانتا ايرترا تحت 23 عامتون ابزو ددر كم تساتف كفلط انكلو ابالاتها ابز الثالث كفلط كم زخونه زترخ بحبريتا يرد ابزي زحلفه قرب اوان فصام سرح امباسي حبرات منغستات امريكا اب اسمر ايرترا زنبره ستيف ووكر كاب ايرترا سرح وديو تقليلو كم زوص زغل زينا تزرغيح زنبره خوينو حجدما ازي بكال فصام سرح استتك ستيف ووكر اب ايرترا زنبره صانحوت كومدما مسبه سلطان ايرترا زغبر ركب اب ايرترا زغاطم كونتاتن كالن املكيتو ابز اتلانتيك تبال بوليتيكاوي ريتوتات زوهبلا معكن ملكاونت جينا مسانا الله زبل ارست زلو نيرترا زملكت نوح صحف اقميطلا نزي بتيبورنا غون دغيمو زرغي حزله صحفن كالن بزملكتون بوغن ايرترا تزقربو قساتات منستر زينا ايرترا يمانه قبر مسقل ملسي هيبللا منستر زينا ايرترا يمانه قبر مسقل ابتقل دبلوماسياتن مهوراتن زرغخو زلو صحفات ملكيتو مرزام متحواس كونتنتن زحزن اننتن زلو ناي حرقان سمعيتيو ندوال تيبورناغن كالوت مسلتومن ابلعلي بريزيدنت اسياس افورقن كالوت عبيت مرحته هاغراتن صرفن خبز حزو درخم زلا تاريخ كتسرح ويابقل عبيت ጫማ ከተአቶ ተخلل መንገድ ያለን ስለዚህ ዘይ ሩማታ مخان بلصات ጥራይ ኮኑ ክብል ነከም አሌክስ ደዋል ፈጻመ ዳይሬክተር ፋውንዴሽን ሰላምን ዓለምን ኮመድማና ይቀደም አማኻሪ ሚኒስትር ወጻይ ጉዳያት አሜሪካ ኣብ ጉዳያት አፍሪካ ቲቦርናጊ መልሲ ሂቢ ዝርከብ ሚኒስትር የማነ ገብረ መስቀል ኣብ ጽሑፉ በተወሳኺ በትግርኛ እልፍ ሓንጨ መንጨ ዝብል ጽሑፍ ኣቀሚጥላ ኣብቲ ሓላፊ ተልእኾ ኤምባሲ ሕብራት መንግስታት አሜሪካ ኣብ ኤርትራ ነበር ስቲቭ ዎከር ዘርጊሕዎ ዘሎ ጽሑፍ ካ እቲ ጽሑፍ ናይ ውልቅ ርእይቶምበር ናይ መንግስት አሜሪካ ወናይ ክፍሊ ጉዳያት ወጻይ ከም ዘይኮነ ዝጠቐሰ ኮይኑ ኣብ መኽፈት ጽሑፍ ካ
ኤርትራ አንጻር ዩክሬን ንሩሲያ ደጊፋ ኣብ ውድብ ሕብራት ሃገራት ስለምንታይ ድምጻ ሂባ ዝብል ሕቶ ብምቕማጥ ጀሚሩ ንሱ ኣብ ጽሑፉ ስለምንታይ ሓንቲ ምስ ሩሲያ ዝጥቀስ ርክብ ዘይብላ ከምኡ ድማ ግዴታ ዘይብላ ኣብ ቀርኒ ኣፍሪቃ ትርከብ ንእሽተይ ሃገር ኣብ ከምዚ ዝኣመሰለ ልዑል ተጠቃስነት ዘለዎ ጂኦፖለቲካዊ ህሞት ዝኾነ ረብሓት ዘይትረክብ ዘይሕፈስ ዕንወት ዝኸትል ንዝተመስረተ ስርዓት ኣህጉራዊ ባህርያት ምንጻግ መሬጻ ዝብል ሕቶ ዘቕረበ ኮይኑ ነዚ ሕቶ ከዓ ስቲቭ ዎከር ኣብ መወዳእታ ናይ ጽሑፍ መልሲ ዝሃበላ ኣብቲ መልሲ ከዓ ሚኒስተር ዜና ኤርትራ ወላውን እቲ ሩሲያ ዝድግፍ ድምጺ መርኣያ ናይ ኤርትራ ሕድገት ዘይብሎ መርገጽ ሰላም እዩ እንተበለ እቲ መልሲ ግና ኤርትራ ነቲ ኣሜሪካ ሰራዊታ ካብ ሰሜን ኢትዮጵያ ከተወፅእ ጻውዒት ምቕራባ ምስማዕ ምስኣነት ኣብ ልዕሊኣ ዘውረደቶ እገዳ ሕነ ንምምላስ ንኣሜሪካ ንምቕጻዕያ ኤርትራ ንሩሲያ ደጊፋ ዝብል መልሲ እዩ ሂብሉ ዘሎ ካብዛ ንሩሲያ ንምንታይ ደጊፋ ትብል ሕቶ ቀጺሉ ስቲቭ ዎከር ብዛዕባ መጀመርያ ናብ ኤርትራ ዝመጻሉን ድሕሪኡ ዝነበረ ኩነታትን ኣመልኪቱ ጽሒፉሎ ንሱ ኣብ ጽሑፉ ከም ኩሎም ንመጀመርታ ግዜ ናብ ርእሰ ከተማ ኤርትራ ኣስመራ ዝመጹ ኣነ እውን ኣብ ዓመተ 2019 ከም ሓላፊ ተልእኾ ኤምባሲ ኣሜሪካ ኣብ ኤርትራ ኮይና ምስ መጻኹ ብኣስመራ ተሰሒበ ጎደናታታ ጽሩዩ ሰላቲ ናይ መግዛእቲ ጥልያን ህያው ውርሻ ዝኾነ ናይ ኣርት ዴኮ ህንጻታታ እታ ከተማ ናይ ዩኔስኮ ቅርሲ ዓለም እያ ኩነታት ኣየራ ከዓ ብሉጽ እዩ ድሕሪ ምባል ስቲቭ ዎከር ብዛዕባ ሰብኣዊ መሰላትን ፖለቲካዊ ኣቃውማ ኤርትራን ኣብ ጽሑፉ ዝቐጸለ ኣብ ጽሑፉ ከዓ ንሱ ይብል ብሓቂ ገና ኤርትራ ናይ ሰብኣዊ መሰላት ቤት ራዕድያ ተቃውሞ ዘይሕጋዊ እዩ ነጻ ፕረስ የለን ኣብ ትሕቲ ግዴታዊ ዘይተገደበ ሃገራዊ ኣገልግሎት ዜጋታት ናብ ውትድርና ወይ ካልእ ሲቪላዊ ዕዮ እዮም ዝውዝዑ እታ ሃገራዊ ምርጫ ኣካይዳ ኣይትፈለጥን እያ ኤርትራውያን ኣብ ዘይቋረጽ ፍርሒ እዮም ዝነብሩ ምስጢራውያን ፖሊስን ሓበሬታ ዝህቡን ይራብሑ ማእሰርቲ ባሃውር እዩ ዜጋታት ብስሩዕ ይእሰሩ እምበር ክሶም ኣይንገሮምን እዩ እቶም ዝተፈትሑ ዕድለኛታት ድማ ናጻ መውጾም ዝኾነ ምኽንያት ከይተዋህቦም ሱቕ በልዮም ዝበሃሉ ድሕሪ ምባል ስቲቭ ዎከር ቀጺሉ ሰላቲ ሰውራዊ ቆጠባዊ ፖሊሲታት ኤርትራ ደኽያያ ትዛረበሉ ትሕቲ ቅርጺ የብላን በዚ ከዓ ንቆጠባዊ ምዕባለ ክውንነታዊ ተስፋ የብላን ሕዱር ውሕስነት መግቢ የብላን ለበዳ ኮሮና ቫይረስን ግጭት ሰሜን ኢትዮጵያን ቅድሚ ስግረዶብ ምጉዓዝ ከምዘይከኣል ምግባሩ መዓልታዊ በማይ ዝቁጸሩ ኤርትራውያን ካብ ሃገሮም ይሃድሙ ነይሮም ክብል ጽሒፉ ካሊእ ኣብ ኤርትራ ብዛዕባ ዝተዓዘቡ ኣመልኪቱ ጽሒፉ ኣብ ዘሎ ድማ ናብ ወጻኢ ክኸዱ ዝደልዩ ዜጋታት መውጽኢ ቪዛ ክወሃቦም ኣለዎም እቶም ኣብ ውሽጢ ሃገር ዝጓዓዙ ድማ መንቀሳቐሲ ክህልዎምን ኣብ መንገዲ ኣብ ዝርከቡ ንቁጣታት ንዝርከቡ ዕጡቋት ወተሃደራት ከርእዩን ኣለዎም ኣርባዕተ ኣፍልጦ ዘለወን ሃይማኖታት ኣለዋ ካልእ ኩሉ እምነታት ዘይሕጋዊ እዩ ኤርትራውያን ካብ ባንክ ሕሳቦም ንወርሒ ብናይ ዶላር ሸርፍን ክርአ $330 ጥራዮም ከውፁ ዝፍቀደሎም እዚ ድማ ኣብ ጨናፍር ባንክ ብኣካል ክገብርዎ ኣለዎም ምክንያቱ ኣብ ኤርትራ ገንዘብ ተውጻለን ማሽናት ስለ ዘየለዋ ናይ ኢንተርኔት ስርዓተ ባንክ ከዓ ተቕሊል የለን ድሕሪ ምባል ብውልቁ ዘጋጥሞ ፍጻመ ኣመልኪቱ ድማ ኣብ ዝሓለፈ ጽድያ ናብ ሓደ ብውልቅ ዝውነን ፋብሪካ ጸባ ክበጽሕ ደልየ ነይረ ግን እዚ ካብቲ ፋብሪካ ጸባ ብጽሑፍ ዝቐርብ ዕድመ ከም ዘድልዮ ተነጊሩኒ ብድሕሪኡ ክጸድቕ ናብ ሚኒስተር ሕርሻ ክለኣኽ ኣለዎ ድሕሪኡ ናብ ሚኒስትሪ ጉዳያት ወጻኢ ክለኣኽ ኣለዎ ንሱ ድማ ናይ መገሻ ፍቓድ ክወሃብ ድዩ ኣይክወሃብን ይውስን ተባሂለ ክብል ይገሊጹ ብዛዕባ ምስ ሰበስልጣን ኤርትራ ዝገበሮ ርክብ ይኹን ዝርብ ንምፍጣር ዝተገብረ ተበጎሶታት ኣመልኪቱ ከዓ ስቲቭ ዎከር ከይተሰከፍኩ ኣብ መንጎ ኣሜሪካን ኤርትራን ዘሎ ርክብ ክመሓየሽ ከም ዝኽእል ተስፋ ገይረ ኣብኡ ኣትየ ኣብዚኣ ከዓ ንበይነ ኣይኮንኩን ብዙሓት ናብ ኤርትራ ዝተጓዓዙ ዲፕሎማሰኛታት ጸዓት ብዘለዎ መልክዕ ምምሕያሽ ክርእዩ ህርፋን መሊኦም እዮም መጺኦም ግን ድሕሪ ውሑድ ዓመታት ተበሳጭም ተዳኺሞም ከምኡ ድማ ዝኾነ ዝጭበጥ ዓወት ከይረኣዮም ዝወፁ ኣብ ኤርትራ ዘሕለፍክዎ ግዜ ለበዳ ኮሮና ቫይረስ ኣብ ሰሜን ኢትዮጵያ ከም ኩናት ሓድሕድ ዝመስል ግጭትን ኣብ ክልተኣዊ ዝምድናና ብርቱዕ ዘይምስምዓን ዘጠቓለለ ፍጻመታት እዩ ነይርዎ ድሕሪ ምባል ምስ ሰበስልጣን ኤርትራ ኣብ እትራኸበሉ ከምቲ ንሓደ መሳርሕተይ ዝብልዎ ኣብ መስርሕ እምበር ኣብ መትከላት ሕድገት ከም ዘይገብሩ ንዝረኸቦም ወጻእተኛታት ግልጽ እዮም ዝገብሩ ክብል ንሰበስልጣን ኤርትራ ዝገለጸ ኣብዚ ጽሑፉ ስቲቭ ዎከር ኣሜሪካ ምስ ኤርትራ እንታይ ክትክተል ኣለዋ ኣብ ዝብል ናቶ ውልቃዊ ምኽርታት እውን ጽሒፉ ዘሎ ኮይኑ ንመንግስቲ ኤርትራ ከዓ ዞባ ብምርባሽ ክኸስስ እንከሎ ኣብነት ከዓ ናይ 1995 ውግእ ደሴት ሓንሽ ምስ የመን ካብ 1996 ክሳብ 1998 ኣብ ካልኣይ ውግእ ሓድሕድ ሱዳን ምትእታው ምግባር ካብ 1998 ክሳብ 2000 ዓመተ ምህረት ኣብ ውግእ ኣንጻር ኢትዮጵያ ኣብ 2008 ኣንጻር ጅቡቲ ኣብ ዝነበረ ንእሽተይ ኩናት ካብ ፍርቂ ዓመታት 2000 ንኣልሸባብ ደጊፍኩም ዝብል ክሲ ድሕሪኡ ዝሰዓበ ናይ ውድብ ሕብራት ሃገራት ናይ 2009 2011 እገዳ ከምኡ ድማ ኣብ ትሕጂ ዘሎ ናይ ኢትዮጵያ ኩናት ሓድሕድ ምትእታው ምግባር ክጥቀስ ይከኣል ይኽብል ኣብዚ ጽሑፉ ጠቒሱሎ ኣብ መወዳእታ ጽሑፉ ከዓ ስቲቭ ዎከር ህልው ናይ ኤርትራ ናይ እገዳን ተነጽሎም ፖሊስና ምስ መልካዊ ስርዓታት ንምቅጣም ጽቡቕ ቅጥዕ እዩ ንዓመጾም ደው ክነብሎ ኣይንኽእልን ንኸውን ግን ክንገጥኦ ክንፍትን ንኽእል ኢና ክብል ንጽሑፉ መደምደምታ ገይሩሉሎ
نحجز تدالو زيناتات ازينيرو بكالك سب نرغب سلام نعخم